ስቡር ልቢ፣ ኣብ ሓቀኛ ዛንታ ዝተመርኮሰት። ደራሲ ሃብተማርያም ገብረወልድ። ስቡር ልቢ። ሰላምታና ይብጻሕኩም፣ ከመይ ትቕንዩ ዝኸበርኩም ተኸታተልቲ ሓቀኛ ዛንታ ስቡር ልቢ። ኣቐዲምና ሼር፣ ላይክ፣ ሳብስክራይብ ምግባር ኣይትረስዑ እናበልና፣ ንሎሚ እውን መበል 11 ክፋል ሓቀኛ ዛንታ ስቡር ልቢ ሒዝናልኩም ቀሪብና ኣሎና። ኣብ ዝሓለፈ 10ይ ክፋል ሓቀኛ ዛንታ ስቡር ልቢ፣ ሮቤል ንርግኣት ገዛ ኣብጺሕዋ እናተመለሰ እንከሎ፣ ኣዜብ ሓፍታ ከም ዝረኸበቶን፣ ንሰንበቱ እውን ርግኣት ቴሌፎን ናብ ሮቤል ብምድዋል፣ ምሳይ ክትምሳሕ ብምባል ናብ ገዛኣ ከም ዝዓደመቶን፣ ብሓንሳብ እውን ጽቡቕ ግዜ ከም ዘሕለፉን፣ ንጽባሒቱ ግን ምስ ሮቤል ዝነበራ ቆጸራ ረሲዓ ከም ዘምሰየትን፣ ምስኣ ዝነበረ በዓል መኪና ግን ክሳብ ከባቢ ገዛ ሮቤል ከም ዘብጽሓን ኢና ተኸታቲልና ኔርና። መበል 11 ክፋል ሓቀኛ ዛንታ ስቡር ልቢ ይቕጽል። እትው ኢላ ርእይ ምስ ኣበላ፣ ሮቤል ሕርቃኑ በነነሉ። ተሓቋቖፉ፣ ተሰዓዓሙ፣ ብዙሕ ኣዕለሉ። ግዜ እውን ሓለፈ። ሰዓታ ተመልኪታ ንኺድ ምስ በለቶ፣ "ኖኖ፣ ተደሪርኪ ኢኺ ትኸዲ" ኢሉ መለሰላ። ኣብ ከንፈሩ ቅርብ ኢላ ኣጥቢቓ ምስ ሰዓመቶ ድማ፣ "ድራረይ እዚኣ እያ" ብምባል ኣድመጸት። ክሳብ እንዳ ሚኒባስ ኣፋነዋ። ደቁ ገዛውቱ ከይርእይዎ ስክፍታ ነበሮ። እተን ዓይነ ስውርቲ ኣደ ኢታይ ጥራይ ክሓልፋ ምስ ረኣየ ግን ስክፍትኡ ተቐንጠጠ። "ሮቤለይ፣ ጽባሕ ምርኻብና ኣይተርፍን እዩ። ሰናይ ለይቲ" ድሕሪ ምባል ከኣ ኣብ ታክሲ ተሰቒላ ናብ ገዛ ኣምርሐት። ከምዚ ኢሎም ነዊሕ ግዜ ከይተጋደፉ ጉዕዞኦም ብጽቡቕ ቀጸለ። ካብ ገዛ ምምጻእ ሓሊፉ ኣብ እንዳ ካፈታት ምቁጻር እውን ጀመሩ። ኣብ ከምዚ ደረጃ እንከለዉ እዩ እታ ብቴሌፎን ጥራይ እናተሓታተቱ ጉዕዞኦም ዝቕጽልዎ ዝነበሩ ምብራቕ መሓዝኡ ትምህርቲ ዝጅምረሉ መዓልታት እናቐረበ ቅድሚ ምምጽኡ ብደንቢ ሻሂ ክሰትዩ ቆጸራታት መዓልታዊ የተዓራርዩ ነበሩ። ምስ ሰዓታት ስራሕ ኣጠዓዒሞም ከኣ ሓደ መዓልቲ መደብ ሰርዑ። ብመሰረት ቆጸሮኦም ድማ ተራኸቡ። ኣበየናይ ቦታ ከም ዝሓይሽ ተመያየጡ። "ኣብ ዝበልካዮ" ድማ በለቶ። ሮቤል፣ "ብዝያዳ እባ ንዓኽን ባህ ኣብ ዝብለክን እንተኾነ" ብምባል ፍሽኽ በላ። በቲ ኮይኑ በቲ ግን ክጽምወሎም ንዕላል እውን ክጥዕም ናብ ሳንሻይን ሆቴል ገጾም ኣምርሑ። ምኽንያቱ ሮቤል እዛ ቦታ እዚኣ ብጣዕሚ እዩ ዝፈትዋ። ጽምው ዝበለን ባህ ዘብልን ብምዃና። ተተሓሒዞም ከኣ ኣብ ሓደ ኩርናዕ ናይቲ ግሩም ገዛ ኮፍ በሉ። ምብራቕ ኣዝያ ምቕልልቲ፣ ኩሉ ልቦናኣ፣ ኣዘራርባኣ ዝወጻ ዘይብላ ጎርዞ እያ። ቅድሚ እዚ ግዜ እዚ እውን ሻሂ ክትሰቲ እሞ ኸኣ ምስ ወዲ ተባዕታይ ሓሲባቶ እኳ ኣይትፈልጥን ነበረት። እንተ ሕጂ ግን ግዜኡ ግዲ ኣኺሉ ኮይኑ፣ ብፍሽኽታን ሰሓቕን ዝመልኦ ሓሳባትን መጻኢ መደባቶምን ክመያየጡ፣ ኮታ ከመይ ከም ዝሓይሽ፣ ኣብ ቅድሚኦም ዘለዉ ነገራት ብኸመይ ከም ዝሰግርዎ ልቢ ንልቢ ተወሃሂቦም ከዕልሉ ጀመሩ። ኣጋጣሚ ኮይኑ እንተ ወይተር ቀልጢፈን ኣይመጽኦምን፣ እንተ ንሳቶም እውን ብዙሕ ኣይተሃወኹን፣ ከይተሰምዑ እዋን ገበሩ። ደሓር ግን ሓንቲ ጽቡቕ ቅርጻን ደስ ዘብል መልክዕ ዝነበራን መንእሰይ መጸቶም። "ከመይ ኣምሲኹም?" ድማ በለቶም ብኣዝዩ ልዙቡን ደስ ዘብልን ኣዘራርባ። "ጽቡቕ" በለት ምብራቕ። ሽዑ ሮቤል፣ "ንዓይ ስፕራይት።" ንሳ እውን ኣስዒባ፣ "ንዓይ እውን ከም ናቱ ስፕራይት" በለታ እሞ፣ ትእዛዛ ተቐቢላ ግልብጥ በለት። "ሮቤል፣ ዘረባ ናባኻ እዩ" በለቶ ምብራቕ። ኣጋጣሚ ኸኣ ንሱ ካብቶም ዝዛረቡ ሰባት ኣይኮነን። ገሊኡ ሰብ ከዕልል እንከሎ ብጣዕሚ እዩ ዘቕንኣኒ። ኣነ እንታይ ኮይነ እየ ከምኦም ዘይከውን እየ ዝብል ኢሉ ከናፍራ ፍሽኽ ከም ዝብላ ገበረን። መቸም ከምኡ ክብሉ ሓደ ሓደ ዕላል እናምጽኡ ወዮ ዝተኣዘዛ ልስሉስ መስተ መጻ እሞ ኣብ ብኬሪ ገምጢሎም ጎርዳዕ ከብሉ ጀመሩ። ምብራቕ ኣዝያ ትኩርትን ኣብ ልዕሊኡ ራኢ ዝነበራን ትመስል ነበረት። ንኹሉ ዘምጽኦ ሓሳባት ናይ ምቕባል ዓቕማ ኣዝዩ ዝበለጸ ኾነ። ቀጺላ ንመወዳእታ ግዜ ምስ ወዲ ሻሂ ክትሰትየላ ዝወጸት መዓልቲ ምዃና ብዘይሕብእብእ ሓበረቶ። ምኽንያቱ ካብ ኣተዓባብያኣ ጀሚርካ ኩሉ እቲ ህይወታ ብኢደ ዋኒና ክትከይድ ቅቡል ብዘይምንባሩ ካብታ ዕለት እቲኣ ናጽነት ተሰምዓ። ከምዚ ህይወታ ብውልቃ ክትመርሓ ዝጀመረት ኮይኑ ተሰምዓ። ምኽንያቱ ምብራቕ ካብ ትውለድ ኣትሒዛ ምስ ሓደ ሓዋን ዓባያኣን ኣብ ከባቢ ፓራዲዞ እዮም ዓብዮም። ዓባያኣ ብዕድመ ድፍእ ዘበላ ስለ ዝኾና ገዲፋተን ናብ ዝኾነ ክትንቀሳቐስ ትሽገር ነበረት። መቸም ንኹሉ ሽግራት በዲሃን ሓሊፋን ሓላፍነት ገዛ ተሰኪማን ነቲ ዘይከኣል ዝበሃል ምልዓል ዓባያን ስራሕን ብዘይገለ ጸገም ሰገረቶ። ክትወጽእ ኣይኮነን ኣብቲ ጎረባብቲ ወጺኣ እንተዶንግያ ኣበይ ጸኒሕኪ፣ ኣበይ ኣምሲኺ፣ ምስ መን ደኣ ጸኒሕኪ ዝብላ ሕቶታት ቀጻሊ ኣጥቢቐንን ዝሓታኣ ዝነበራ። በዝን ወዲ ከምዝን ከኣያ ገዲፋተን ንምውጻእ ሓሲባቶ ዘይትፈልጥ ዝነበረት። ነዛ መዓልቲ እዚኣ ኣዝያ እኳ እንተመረቐታ፣ እቲ ናይ ድሌት መንፈስ ከም ዘሎ ንምንጽብራቕ ሓሊፉ ካልእ ዘምልቖቶ ቃላት ኣይነበረን። ንሱ እውን ኣዝዩ እናበሃጋ፣ ኩሉ ኣብዚ ናይ መጀመርታ፣ ማለት ኮፍ ኢሎም ዘዕልሉሉ ህሞት ናይ ልቡ ገሊጹ፣ "የፍቅረኪ እየ፣ ንስኺ ናይ ህይወተይ ሰብ ኢኺ" ክብል ኣይደፈረን። ብኸምዚ ዘለውዎ ኣካይዳን ምዉቕ ሕውነታዊ ፍቕሪ ክቕጽሉ ይደልዩ ዝነበሩ ኮይኑ ይስምዓካ። ካብ ክልቲኦም ደፊሩ ክውስኑ ብዘይምኽኣሎም ከኣ፣ ነዚ ክንድዚ ዝኣክል ሰዓታት ዝወሰደ ዕላሎም መደምደምታ ከይገበሩሉ ተፈላለዩ። ከምቲ ኩሉ መንእሰይ ናብ ሓደ ኮለጅ ክኣቱ ዘድሊ ነገራት፣ ማለት ምድላዋት ዝገዛዝእ፣ ሮቤል እውን ኣስቤዛ ክገዛዝእ መዓልታት ምእንቲ ርእሱ ክብል ይጓዓዝ ከም ዝነበረ ብዙሕ ኣይተረድኦን። ሰሙን ምስ ተረፎ ምብራቕን ርግኣትን ክልቲኤን ኣብ ሓደ መዓልቲ ደዊለን ክረኽብኦ ደለያ። ናይ ኣጋጣሚ ኮይኑ ኣብ ሓደ መዓልቲ ምድዋለን ንሮቤል ቁሩብ ስክፍታታት ኣሕደረሉ። ኣብ ብዙሕ ሃተውተው እውን ኣተወ። ከም ኣመጻጽእኡ ክገጥሞ ኸኣ መጀመርታ ንርግኣት ክረኽባ፣ ደሓር ከኣ ኣብቲ ድሮ ዝኸደሉ ንምብራቕ ምርካባ ይሓይሽ ብምባል ሓሳባቱ ዛዘመ። ከይረሳዕክዎ እንከለኹ ብምባል እውን ንርግኣት ክድውለላ ወሰነ። ንሓሙስ መዓልቲ ክራኸቡ፣ ሰዓት ከይተረፈ ክነጋገሩ ቴሌፎን ኣልዒሉ ደወለላ። ከምቲ ዝሓሰቦ ኸኣ፣ "ሓሙስ ኣብ ዝጥዕመኪ ሰዓት ክንራኸብ ንኽእል ኢና" በላ። ንሳ እውን፣ "ደሓን ድሕሪ ሰዓት 5 ኣብ ዝጥዕመካ" ኢላ ተሰማምዐቶ። ከም ዝተበሃሃልዎ ኸኣ ተራኸቡ። ርግኣት ብፍቕራዊ ዕላል ምጥብባር እናምጸት ኣብ ምምራኽ ተጸሚዳ እያ። ናታ ክኸውን ጥራይ ይድህቦኣ። እቲ ቆጸራ ኣብ ግዚኡ ስለ ዝነበረ ዝያዳ ገለ ነገር ተሰምዓ። ብሕት ኢልካ ምዕላል ኣብ መብዛሕትኤን ደቂ ኣንስትዮ እኳ ልሙድ እንተኾነ፣ ንርግኣት ግን ኣዝዩ ፍልይ ዝበለ ኩነታት ዝፈጠረላ ኮይኑ ተሰሚዕዋ። ሓቒፋ ክትስዕሞ፣ በእዳዋ እናሓዘት ኣብ ኣብራኹ ኮፍ ክትብል፣ ርእሱ ክትደርዞ፣ ኮታ ዘይተገብረ ነገር ኣይነበረን። መጻኢ ህይወቱ ካብ ብርቱዕ ብርሃን ኣብ ኣዒንቱ ዝደጉሖ ዝነበረ ሮቤል ዝገብሮ ጠፍኦ። ትምህርቱ ከይሰናኸል፣ መደባቱ ከይተዓናቐጽ፣ ኮታ ናይ ምብራቕ ኩነታት እንታይ ከ ዘየምጸ? ንኹሎም ሕውስውስ ኣበሎም። ካብ ዓዲ ዝመጸ ወዲ ሓወቦኡ ምስኡ ስለ ዝቐነየ፣ ሕጂ እውን ኣጋጣሚ ስለ ዝወጸን እዮም ብሕት ዝበለ ዕላል ከዕልሉ ዕድል ዝረኸቡ። ኩሉ ኩነታት ምስ ረኣዮ፣ ንሱ እውን ኣብ መንጎ ዕላሎም ውትፍ ከይብሎም ብጽቡቕ ክፋነዉ ደለየ። ንፍቑራት ሰዓት ሓጺር እዩ ከም ዝበሃል እምበኣር፣ ከይተረድኦም ነዊሕ እዮም ገይሮም። ሮቢ ርግኣት ተበሃሂሎም ብምስዕዓም ክፋነዉ፣ ካብቲ ተጨባቢጦም ተሓቋቒፎምሉ ዝነበሩ ሳሎን ተንስኡ። ንኺድ ዶ? ብምባል ሓተታ። እንታይ ደኣ ተሃዊኽካ? በለቶ ርግኣት። ሰዓት ከይዱ ኣሎ ከይመስየኪ፣ ወይ ከኣ ሕደሪ። ናይ ልቡ ዘይኮነስ ናይ ቀልዓለም እዩ። ንሱስ ደሓን ከተዛርበኒ ደኣ ደሊኻ? ኢላ ፍሽኽ በለቶ። ክዳና ነጋጊፋ ልፕስቲክ ድሕሪ ምልካያ፣ በል ንዓናይ በለቶ ናብ ኣፍ ደገ እናሰጎመት። ሮቢ ደሓን ኣብዚ ኾንካ ጥራይ ኣፋንወኒ። ኖ ኖ ከፋንወኪ እምበር። ድሕሪ ምባል ተተሓሒዞም ወጹ። ንገዛ ክምለስ እንከሎ ምስ ዘካርያስ ወዲ ሓወቦኡ ኣብ መንገዲ ተራኸቡ እሞ ብሓደ ተተሓሒዞም ንገዝኦም ኣምርሑ። ድሕሪ ክልተ መዓልቲ ንዝነበራ ቆጸራ ንምዝኽኻር ምብራቕ ክትድውለሉ እናበለት እንከላ ቀዲምዋ ደወለ። ሄሎ ምብራቐይ፣ በለ ሮቤል። ሃይ ሮቢ፣ ከመይ ቀኒኻ? እግዚኣብሔር ይመስገን፣ ብወገንኪ? ኩሉ ሰላም እዩ። ገለ ስቤዛ ኸኣ ገይረልካ ኣለኹ። መኣስ ኢና ክንራኸብ? በለቶ። እሞ ምናልባት ኣጋይሽ ከይመጹኒ እሞ ቀዳም ናይ ሰዓት 3 ድሕሪ ቀትሪ ኣብ ገዛ ዶ ንራኸብ? ሕራይ ጽቡቕ፣ ኢሉ ተፋነዋ። ዓርቢ ከይተረደአቶ ንቐዳም ኣርከበታ። ፋዱስ ምስ ኣተወ ካብ ገዛ ዘይወጸ ሮቤል፣ ኣጋጣሚ በይኑ ብምንባሩ ገዛ ወጋጊኑ ኮታ ዝለዓል ኣለዓዒሉ መስኮት ተለቪዥን ክከታተል ኮፍ በለ። ከም ቆጸራኣ ኸኣ ምብራቕ ኣብ ኣእዳዋ ዝሓዘቶ ኣስቤዛ ኣንጠልጢላ ብሉ ብላክ ዝዓይነቱ ስረ ምስ መኻድንቱ ወድያን ገሪማን ካብቲ ካልእ መዓልቲ ፍልይ ኢላን ማዕጾ ኳሕኩሐት። ቅድሚ ቆጸራ 5 ደቂቕ ስለ ዝነበረ ንሳ ክትከውን ኢሉ ኣይገመተን። መን? ከኣ በለ። ኣነ ምስ መለሰትሉ ማዕጾ ከፊቱ ኣእተዋ። ተሓቋቒፎም ተሰዓዓሙ። ፍንትት ፍንትት ኢሎም ብምትሕፍፋር ኮፍ በሉ። ንቕሎ ኮይኑ? በለት ምብራቕ። እወ እንታይ ደኣ፣ ሕጅስ ውራይ ትምህርትና ክንገብር። በል በርትዕ፣ ዝተጀመረ መወዳእታ ክትገብረሉ ከለኻ እዩ ዘሐጉሰካ። እወ፣ ናይ ብሓቂ። ዕላሎም ከየስተማቐርዎ ጓል ሓትንኡን ወዲ እሙኡን ስለ ዝመጹ፣ እቲ ዕላል ናይ ሓባር ዕላል ጥራይ ኮነ። ደሓር ከኣ ምብራቕ ዓባይ ሰበይቲ ገዲፋ ብምንባራ ስክፍታታት ስለ ዝገበረት፣ ነቲ ኣብ ሳኬት ዘምጽኣቶ ኣስቤዛ በብሓደ ነገረቶ። እንተ ጥዒሙኒ ምናልባት ደሓን ሰንበት ምሸት ክቕልቀል እየ፣ እንተ ዘይኮይኑ ክንደዋወል ኢና ብምባል ድማ ተሰናበተቶ። ሮቤል ሰንበት ክትመጽእ ብልቢ ተጸበየ። እኳ ደኣ ኣብቲ ሰዓት እትስ ንምብራቕ ዝያዳ ክትመጽእ ተመነየ። ኣጋጣሚ ኮይኑ ግን ዓባያኣ ቁሩብ ተጸሊእወን ስለ ዝነበረ ብቴለፎን ከተፋንዎ እዩ ዝሓሸ ምርጫ ኮይኑ። ድሮ እኳ ተደዊልዎስ ቴለፎን ጭር ክትብልን ማዕጾ ገዝኡ ክኹሕኳሕን ሓደ ኾነ። ርግኣት ድማ ሃንደበት ህሩግ በለት። ዘፋኑ ብዙሓት ኣጋይሽ ስለ ዝነበሩ ከም ሰባ ንኹሎም ሰላም ኢላቶም ኮፍ በለት። ንሱ ኸኣ ቴለፎን ሒዙ ንኻንሸሎ ወጸ። ምብራቕ ክትመጾ ዘይከኣለት ዘጸገማ ነገር ሓበረቶ። ብሰላም እቶ፣ ጽቡቕ ምጅማር ይግበረልካ። ኣነ ክገብሮ ዝግብኣኒ ወይ ዘድሊ እንተሃልዩ ከይተሰከፍካ ንገረኒ ኢኻ። ኣይትሰከፍ። ብምባል ቻው ቻው ተባሃሃሉ። ንውሽጢ ገዛ እውን ኣተወ። ከመይ ርግኣት፣ ኣጋጣሚ ምስ ምምጻእኪ ቴሌፎን ሒዘ ጸኒሐ። ኖ ኖ፣ ጸገም የብሉን፣ ሎሚ ደኣ ግድን እምበር። በለቶ። ክሳብ ኣጸቢቑ ዝመሰ ኸኣ ወኻዕካዕ ክብሉ ምሰዩ። ገለ ንታሕቲ ዝወርዱ ኣጋይሽ ብምንባሮም ርግኣት ምስኦም ክትወጽእ ተቐራረበት። ካብ ቦርስኣ ገለ መጻሕፍቲ ኣውጺኣ ሃበቶ። የቐንየለይ ድማ በላ። ሰንበት ንሶኒ ኣረከበታ። ብኡ ንብኡ ኣንጊሆም ምስ ደቂ ገዛውቱ ትምህርቶም ክከታተሉ ንኮሌጅ ማይ ነፍሒ ኣተዉ። ኣይደንጎይን ዳርጋ ኩሉ ተጻፊፉ ስለ ዝጸንሖም ትኽ ኢሎም ናብ ክፍልታቶም እዮም ዘበሉ። ሮቤል ከም ኩሎም ተምሃሮ ትምህርቱ ተተሓሒዙ ንኹሉ ዝሓለፎ ጸገማት መነባብሮ ኮታስ ገጻት ህይወት ንድሕሪት ገዲፉ ትምህርቱ ቀጸለ። ኣብ ከምዚ እንከሎ ኸኣ ደብዳቤ ምስዳድን ምቕባልን ኣይገደፎን። ካብ ዕለታት ሓደ መዓልቲ ግን ፍልይ ዝበለት ደብዳቤ ካብ ርግኣት መጸቶ። እታ ደብዳቤ ኸኣ ሓሳባታ ምስማር ዝኣበያ ህበይ ነቲ ምርካብ ዝኣበያ ኣራንሺ ዘይጉዒላ ንዝገደፈቶ ትመስል ነበረት። "እስከ ክንሪኦ?" በለ ብተርባጽ። "ብዘይ ዕለት ዝተጻሕፈ ይመስል" ክብል ድማ ወሰኸ እሞ ናብ ምንባብ ኣተወ። "ናብ ዝኸበርካ ሮቤል ሓወይ፣ ጸጋ ጥዕናኻ ከመይ ትኸውን? ትምህርቲ ከመይ ኣሎ? ኣነ ጽቡቕ ኣለኹ። መቸስ ናይዛ ደብዳቤ ብቕልጡፍ ምጽሓፈይ ገሪሙካ ይኸውን፣ ግን ክገብሮ ስለ ዘለኒ ሕብእብእ ድማ ዘየዋጽኣኒ ምዃኑ ፈሊጠ እየ። ሮቤል፣ እሞ ሕጅስ ናብ ዋና መጽሓፈይ ምኽንያት ክኣቱ። ኣታ ሮቤል፣ እንታይ ኮንካ ኢኻ ከም ኖርማል ሰብ ዘይትርእየኒ? ኣነ እኮ ናይ ኣዋልድ ናይ መጀመርታን መወዳእታን ኣይኮንኩን። እሞ ድማ ዝከኣለኒ ፈቲነ እየ። መቸስ እንታይ ኮይና እያ ርግኣት ትቀያየር ዘላ ኢልካ ትኸውን። ይርድኣኒ እዩ። ግና ናይቲ ፍቕርኻ ግዝፈት ርእየ ከፍቅረካ፣ ናተይ ክገብረካ ንሓዋሩ ብዙሕ ፈቲነ። ንነብሰይ ፍቕሪ ምስኻ ከላምዳ ሓሲበ፣ ግን ምዃን ኣብዩኒ። ከፍቅረካ ኣይከኣልኩን። ሓንሳብን ንሓዋሩን ካብዛ ሰዓት እዚኣ ሓወይ ኢለ እየ ተቐቢለካ እሞ ንስኻ ድማ ተረድኣለይ። ፍቕሪ ማዕረ እንተዘይኮይኑ ከምዚ ብሓደ ኢድካ ዘይትጣቕዕ ልክዕ ከምኡ እዩ። እዚ ክብለካ እንከለኹ ንዓይ ዋላ ይስምዓኒ እዩ፣ ግን በቃ ካብዚ ንላዕሊ ክጽዕር ኣይክእልን እየ። ኣነ ንዓኻ ኣይኮነካን እየ። ንሰብ ከይከፍኦ ኢለ ብዙሕ እየ እሞ ዝጭነቕ፣ ንስኻ ግን ክንድቲ ኣነ ንዓኻ ዝሓስበልካ ክትሓስበለይ ኣይከኣልካን። እሞ ሓሳባተይ እንተተቐቢልካዮ ጽቡቕ፣ እንተዘይኮይኑ ግን በቃ እዚኣ ናይ መወዳእታ ክትከውን እያ። ቻው ቻው።" እዛ ደብዳበ እዚኣ ኣብ ኣእዳዉ በጺሓ ክሳብ ዘንብባ ተሃወኸ። ካልእ ማልእ ከይበለ ኸኣ ነቲ ብታህዋኽ ኣብ ኣጸሓሕፋ መፈጸምታ ከይገበረት ብሽምቲ ውሽጣዊ ሕርቃን ናይ ልባ ዝተፍኦ ዝነበረ ቃላት ብኣእዳዋ ኣስፊራ ዝጸሓፈቶ ዘይተፈጸመ ሓሳባት ከንብቦ እንከሎ እውን ናታ ድዩ ኸኢሉ ክሳብ ዝጠራጠረሉ ደረጃ በጽሐ። መልሲ ካብ ምጽሓፍ ተቖጢቡ ዘይፈልጥ ሮቤል መስመር ብመስመር እኳ ደኣ ብዝርድኣ ኣጸሓሕፋ ጽቡቕ ገይሩ ኣስፊሩ ሰደደላ። እታ መልሲ ዘይረኸበላ ደብዳቤኡ ከምዚ ትመስል። ዝኸበርኪ ሓፍተይ፣ ትሕዝቶ ደብዳቤኺ ክርድኣኒ ኣይከኣለን። ሓጎስን ጓህን ብሓደ ተሓዋዊሱ ነዛ ክጽሕፈልኪ መጀመሪ ስኢነሉ። ከምዚ ዓይነት ደብዳቤ ካብ ጸሓፍክለይ እምበኣር፣ ከምዚ ዝጽሕፈልኪ ዘለኹ ክጽሕፈልኪ ባህጊ እኳ የብለይን። ግን ንዝመጸካ መልሲ ዘይምሃብ ናይ ሰናፋት እዩሞ፣ ተስፋ ቆሪጸ ንኹሉ መደባተይ ፋሕ ዝበለኒ ከይመስለኪ እሞ፣ ዝኾነ ስምዒታት ከይሓድረኪ ዝግባኣኪ መልሲ ይጽሕፈልኪ ኣለኹ። ከም ኖርማል ዘይትርእየኒ ኢልክኒ። ወይ ደኣ ነቲ ነገር ኣጋኒንክዮ እምበር፣ ተንበርኪኸ ከም መልኣኽ መኣስ ለሚነኪ? ኣፍቂርክኒ፣ ኣፍቂረኪ፣ ሓጢኣት መኣስ ኮይኑ? መርገጺኺ ምስ ረኣኹ ካብ ዓዘቕቲ ፍቕርኺ ክወጽእ ፈቲነ። ዘፍቅረኪ ሓፍተይ ክትኮኒ ተማሕጺነኪ። ተማሕጺነኪ እምበር ካብኡ ዝሓለፈ እንታይ ተገይሩ? ኣነ እኮ ናይ ኣዋልድ መጀመርታን መወዳእታን መኣስ ኮይነ ኢልኪ። ሓቀኛ ፍቕሪ ክሳብ ሕጂ ኣየፍቀርክን። ምናልባት ስጋዊ ፍቕሪ ዝዓብለሎ ሃነይነይታ ስለ ዘለኪ ክትኮኒ ትኽእሊ። ንዓይ ግን ኣብቲ ቦኽሪ ናይ ፍቕሪ መስመር ስለ ዝረኸብክኒ ክትኮኒ ትኽእሊ ኢኺ። ብዝኾነ ሕጂ እውን ዝተረዳእኪ ይመስለኒ። ዓለም እሾኽ ተዘሪኣ ምንቅስቓስ ከም ዝኸልኣትኒ መኣስ ጠፊኡኪ? ፍቕርና ብሕሹኽታ እምበር ብጫውጫውታ ዝተተኽለ ኣይመስለንን። ኣይትሰከፊ። ኣነ እውን ናይ መጀመርታ ናይ ህይወተይ ዝጠለመትኒ ጠላም ጓል ኢለ ኣይከሰክን እየ። ንዘለኣለም ክንፋቐር ኣነ ጥራይ እየ ዝሓስቦ ነይረ። ሓሳባተይ ከኣ ከም ኣብ ሓዊ ዝፈሰሰ ማይ ጌርክዮ። ተግባር ኮይኑ ካብ ውሽጠይ ከይወጽእ ዓቢስክዮ። ከምቲ ፍትፍትካ ዝለመደ ክርእየካ እንከሎ ዘንባህቕ፣ ክርእየኪ እንከለኹ ፍቕርኺ ከም ዘንባህቖኒ ሕጂ እውን ይነግረኪ። ለሚነ ኣፍቅርኒ ግን ኣይወጸንን። ስለ ዝበደልክኒ ንብዓተይ ሰማይ ኳሕኲሐ መርገም ከምልሰልኪ ኣይምነን። ጥልመት ዝሰምዕ ኣምላኽ ከም ዘየለ እናፈለጥኩ፣ ኣነ ግን ጥልመት ዝሰምዕ ኣምላኽ ከይህሉ እሞ ከይሰምዓኪ ግን ፈሪሐ። ናይ ብሓቂ ውህብቶ ተፈጥሮኺ መልክዕኪ የጋግየኪ ከይህሉ ሰጊኤልኪ። ሰይጣን ከም ምስሉ ጸሊም ከም ዘይኮነ ክነግረኪ እደሊ። ደሓር ከኣ ኣምላኽ ነቶም ቅኑዓት እምበር ነቶም ምልኩዓት ኢሉ ዘዳለዎ ገነት የለን። ስለዚ ጥንቅቕ በሊ ኢኺ። ርግኣት ሓፍተይ፣ ካብ እግሪ መልሓስ ይዕንቀፍ ደኣ ክብለኪ እምበር፣ እቲ ግዝፈት ፍቕርኻ ርእየ ከፍቅረካ ብዙሕ ንነብሰይ ምሳኻ ፍቕሪ ከላምዳ ሓሲበ፣ ግን ምዃን ኣብዩኒ ኢልክኒ። ገሪሙኒ። ከናሽወኪ ይደልን እየ። እዚ ቃላት ካባኺ ክወጽእ ግን ኣይተጸበኽዎን። ምኽንያቱ ኣብ ሓጺር ግዜ ክልተ መልሓስ ክትዛረቢ ስለ ዘይፈልጠኪ። ስለምንታይ እንተበልኪ፣ እቲ ፍቕርኻ ንፍቕሩ ከይዕብልሎ ጥራይ ዘይኮነስ ስዒርዎ ትብልዮ ዝነበርኪ እውን ባዕልኺ ኣይኮንክን ጽሒፍክዮ። ገለ ምሳኺ ዝተሓጋገዛ እሞ ክጽይቓልኪ ኢለን ጽሒፈንኦ ከይኮና እውን ጠርጢረ። እንታይ ደኣ እሞ ክብል? ወይ ኣብ ከባቢ መደበር ከይትህልዊ ርግኣተይ። እቲ ኳሕ ጨርባሕ ጭንቀት ፈጢሩልኪ ከይከውን። ገሪሙኒ እኳ ዝብሎ ጠፊኡኒ። ዋላስ እቲ ንብዓት ፍቕርኺ ተኣኪቡ ንሓዋሩ ዘይወሰደኒ ኢኺ ደሊኺ? ኣይረኸብክዎን፣ እንታይ እሞ ክገብር? ሞት እውን እንተደሊኻዮ ኣይትረኽባን ኢኻ። ርግኣተይ፣ ኣፍቂርካ ምጥላም መኣስ ብኣኺ ተጀሚሩ? ስለምንታይ ክትሸፋፍኒ ሒኽ ትብሊ ኣለኺ? ኣነ ሓንቲ ንኣምላኽ ዘመስግኖ፣ እንቋዕ ተቐዳዲመ ከማይ መሲሉኒ ሰባት ኣኪብና ቃልዕ ዝገበርናዮ ፍቕሪ ኣይኮነ። ካብዚ ንላዕሊ ክትጽዕር ኣይከኣልኩን ዝበልክዮ፣ ዝጸዓረ ዘይተዓወተ ኣይረኣኹን። ምኽንያቱ ጸዓር ክትዕወት፣ እመን ክትድሕን ተባሂሉ እዩ። ፍቕርኻ ሓይሉኒ፣ ናተይ ዝብሎ ነገር የብለይን፣ ኩለንትናይ ንዓኻ ተወፍዩ ኢልኪ ዝጸሓፍክያ ምቅርቲ ሃራሚት ጽሕፍቲ ካብ ልቢ እንተትኸውን፣ ወይ እውን ፍቕሪ ብዘይ ትሕዝቶ እንተዝኸውን፣ መዐወተትኪ ይብል። ንዓይ ግን ተወሳኺ ትምህርቲ ኮይናትኒ። ፍቕሪ ምስ ትሕዝቶ እምበር ብዘይ ትሕዝቶ ቀላጺት ከም ዘይኮነት ተማሂረ። ናይ ብሓቂ ኸኣ መምህር ናይ ህይወተይ ምዃንኪ ኣሚነልኪ። እንተኾነ ከምቲ ተዛረብቲ ናይ ሕጓ ፍቕሪ ምቁር እዩ ከም ዝብልዎ፣ ንግዚኡ ፍቕረይ ከም ወለላ መዓር መቂሩኪ ነይሩ ይኸውን። ስለ ዝጸዓርኪ ደይኮንክን ትምህርትኺ ብጽቡቕ ዓወት መፈጸምታ ዝገበርክሉ። ስለዚ ብዙሕ ጽዒረልካ ኢልኪ ትንየትሉ ነገር ኢለ ኣይኣምንን። ስለዚ ብዙሕ ኣይትሰከፊ። ሕጂ እውን ሓፍተይ ምዃንኪ ስለ ዘይተርፈኪ። ንስኻ ግን ክንድቲ ኣነ ንዓኻ ዝሓስበልካ ክትሓስበለይ ኣይከኣልን ኢልክኒ። እቲ ኣነ ንዓኺ ዝሓስበልኪ እንተትፈልጥዮ ከምዚ ኣይምበልክንን። ኣነ ደኣ ልዕሊ ነብሰይ እምበር ንዓኺ ይሓሊ። ኣይከውንን እዩ እናበልኩኻ ከተእምነኒ ትፍትን ድማ ኢልክኒ። ተረዲእኒ ከም ዘሎ ርግኣተይ፣ ንዓኺ ፍቕሪ ምስቲ ቀዳማይ ዓመት ከለኺ ዝተላለኽዮ ወዲ ጥራይ ሒዝኪ። ምናልባት ንዓይ ድማ ምሳኺ ጥራይ ሒዙኒ ከይከውን። ምኽንያቱ ንዓኺ መጀመርታኺ ንሱ እዩ፣ ንዓይ ድማ መጀመርታይ ንስኺ ኢኺ። ሓሳባተይ እንተተቐቢልክዮም ጽቡቕ፣ እንተዘይተቐቢልክዮም ድማ በቃ። እዚኣ ናይ መጠረስታ ዘረባ ኢልኪ ድማ ኣይተፈራርህኒ። ብሓቂ እየ ዝብለኪ። ወተሃደራዊ ክዳን ለቢስኪ ኣብ ትሕተኺ ዘንበርከኽክኒ መሲሉ ተራእዩኒ። ሓደ እዋን ኣብ ሚኒባስ ባሕቲ መስከረም ከፋንወኪ እንከለኹ፣ ምስቲ ዓርከይ ዝበልክዮ ክንደይ ክትጽበዮ ትኽእል ምስ በልኩኺ፣ ክሳብ ትምህርተይ ዝውድእ ን8 ዓመት ክጽበዮ እየ ኢልክኒ ኔርኪ። ግና ንሱ ምስ ከደ ኣብ 8 መዓልትኺ ምስ ካልእ ክትከዲ ወሲንኪ እዩ ዝመስል። ስለዚ ሕጂ እውን ከርግኣክን ከመሳስለክን ክፍትን እየ። ሰናይክን ጽቡቕክን በተሓሳስባኺ ዝበለጽኪ ቅንዕቲ ሰብ ክትኮኒ ዝብህግን ዝጽበየክን ዝፈትወክን ሓውኺ ሮቤል። ክቡራት ሰማዕትና፣ መበል 11 ክፋል ሓቀኛ ዛንታ ስቡር ልቢ ኣብዚ ይፍጸም። ሼር፣ ላይክ፣ ሳብስክራይብ ምግባር ኣይትረስዑ እናበልና፣ መበል 12 ክፋል ሓቀኛ ዛንታ ስቡር ልቢ ኣብ ዝመጽእ መደብና ተኸታተሉ።